በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን እትህቦ ናይ ስብሃተ ነግህ አገልግሎት ኣብዘት ዘለኹም ኮንኩም ብህድኣት ብኣንቃድዎ ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍተረሎም ብሞት ስጋ ንዝተፈልዩና ሃገረ ቅዱሳን ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና ኣብዚ ፅብሓት እዚ ቅድስት ቤተ ክርስቲያን እትህቦ ኣገልግሎት ኣዒንተይ ምድሓንካ ካብ ረኣያ ሕጂ ንባርያኻ ብሰላም ተፋንዎ ኢኻ ካብ ዝብል ካብ ወንጌል ሉቃስ ምዕራፍ 2 ቁፅሪ 25 ጀሚርና ኢና ክንርኢ ሎሚ ቅድስት ቤተ ክርስቲያንና እትዝክሮ 8 የካቲት መበል 40 መዓልቲ ካብ ልደት ጎይታና መድሓኒናን ኢየሱስ ክርስቶስ ጎይታናን መድሓኒናን ኢየሱስ ክርስቶስ ሓጋግ ሕጊ ፈጻም ሕጊ መምህር ሕጊ ስለ ዝኾነ ሕጊ ንምፍጻም ናብ ቤት መቅደስ ዝኣተወሉ መዓልቲ እዩ ኣብ ቤት መቅደስ ክኣቱ ከሎ ዝፀንሕዎ ሊቃነ ካህናት ሌዋውያን ፈሪሳውያን ሰዱቃውያን ጸሓፍቲ ብሓፈሻ ከዓ ኣመንቲ እግዚአብሔር ብዙሓት እኳ እንተኾኑ እቶም ብግቡእ ዝፈለጥዎን ብዛዕባኡ ዝመስከሩን ናይዚ ዕለት ዚ ተሳተፍቲ ዝኾኑን ግን 2 ሰባት ጥራሕ እዮም እሳቶም ከዓ እቲ ንጎይታ ዝሓቆፎ ስምዖንን ሃና ጓል ፋኒኤልን እዮም ብዛዕባ ስምዖን ወንጌላዊ ቅዱስ ሉቃስ ክጽሕፍ ከሎ ካብ ወንጌል ሉቃስ ምዕራፍ 2 ቁፅሪ 25 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽንናዕ እስራኤል ዝጽበ መንፈስ ቅዱስ ዝነበሮ ነቲ ቅቡእ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ዝተገልጸሉ ብመንፈስ ቅዱስ ከዓ ናብ ቤት መቅደስ ዝመፀ እዩ ክብሪ ንዝኽሪ ስሙ ይኹን ስምዖን መን እዩ ዝብል ብሕፅር ዝበለ ወንጌላዊ ቅዱስ ሉቃስ ብከም ዝገሊፅልና ቀዳማይ ጻድቕ እዩ ካልኣይ ንኣምላኽ ዝፈርሕ እዩ ሳልሳይ ምጽንናዕ እስራኤል ዝጽበ ራብዓይ ከዓ መንፈስ ቅዱስ ዝነበሮ ብመንፈስ ቅዱስ ዝምራሕ ሓሙሻይ ነቲ ቅቡእ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ዝነበረ ብመንፈስ ቅዱስ ከዓ ናብ ቤት መቅደስ መፀ ክብሪ ንዝኽሪ ስሙ ይኹን ስምዖን ኣብ ናይ ብሉይ ኪዳን ጽሑፋት ብቐጥታ ኣይተጠቕሰን ስምዖን መን እዩ ስምዖን ካብቶም 70 ሊቃናት ሓደ እዩ 70 ሊቃናት ከዓ እስክንድር ዓብይ ንደቂ እስራኤል ማሪኹ ናብ ጽርኢ ምስ ወሰዶም ካብቶም ንብሉይ ኪዳን ካብ ዕብራውያን ካብ ዕብራይስጢ ናብ ጽርኢ ወይ ናብ ግሪክ ክትርጉሙ ዝተመደቡን ዝተኣዘዙን ሰብ ነበረ እዩ ስምዖን ትንቢት ኢሳያስ ካብ ዕብራይስጢ ናብ ጽርኢ ክትርጉም ምስተኣዘዘ
ኣብ ምዕራፍ 7 ቁፅሪ 14 ምስ በጽሐ እንሆ ድንግል ክትጠንስ ወዲ እውን ክትወልድ ስሙ ከዓ ኣማኑኤል ክትብሎ እያ ኣማኑኤል ማለት ከዓ ኣምላኽ ምሳና ማለት እዩ ንህዝቡ ከዓ ካብ ሓጢኣቶም ከድሕኖም እዩ ዝብል መልእኽቲ ምስ በጽሐ እንሆ ድንግል ክትጠንስ ወዲ እውን ክትወልድ እያ ዝብል ብሕጊ ተፈጥሮ ርኢዩ ኣብ ምልክት ሕቶ ኣተወ እዩ ስለዚ ከዓ ድንግል እንተኮይና ክትወልድ ኣይትኽእልን እያ እንተወሊዳ ከዓ ድንግል ኣይኮነትን ዝብል ብሕጊ ተፈጥሮ ጠመቶ እዩ ሓደ ነገር ከስተውዕሎ ዝነበሮ ነገር ነይሩስ ከዓ ንእግዚኣብሔር ዝሰኣኖ ነገር የለን እንተኾነ በቲ ንዕኡ ዝተረድኦ ነቲ ድንግል ትብል ሕኽኽ ኣቢሉ ጓል ትብል ኢሉ ፀሓፎ እዩ እዚ ከዓ ክልተ ግዜ ፈፂምዎስ ሳልሳይ ግዜ ክሓክኽ ምስ ደለየ ግደፍ ኣይትሕኸኮ ኣይትጠራጠር ከዓ ነዚ ዝበሃል ዘሎ ከዓ ብዓይንትኻ ክትሪኦ ኢኻ እዩ ስለዚ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ጽሑፋት ኣይኮነን ነቢያት ብነቢይ ኣይኮነን ብመምህር ኣይኮነን ብሕልሚ ኣይኮነን መንፈስ ቅዱስ ባዕሉ እንታይ ገይርዎ ነይሩ ገሊጹሉ ነበረ እዩ እዚ ክገልጸሉ ዝኸኣለ ከዓ እስመ ምስጢራት ይትከሰታ ለትሑታን እስመ ውስተ ምይንት ነብስ ይተሃድር ጥበብ ወይተሃድር ጥበብ ውስተ ስጋ ዘቅኑ ኢለ ኃጢአት እዩ ምስጢራት እግዚአብሔር ንትሑታት እዩ ዝግለጽ ምስጢራት እግዚአብሔር ንቁንዓት ስለ ዝግለጽ ብጽድቂ ዝነብር ጻድቕ ንእግዚአብሔር ዝፈርሕ ምጽንናዕ እስራኤል ዝጽበ ስለ ዝነበረ መንፈስ ቅዱስ መሪሑ ነዚ ዝበሃል ዘሎ ናይ በረኸት ናይ ድሕነት ዕለት ክትሪኦ ኢኻ ዝብል ተስፋ ተዋሂብዎ ነበረ እዩ ሰዓቱን ግዚኡን ምስ ኣኸለ ከዓ ብመንፈስ ከዓ ናብ ቤት መቅደስ ሰባት ፀዊዖም ከም ዝመፅሎ ከም ዝግበራሎ እሞ ንዓርአን ኢሎም ኣይኮነን ኣምፅኦሞ ብመንፈስ ከዓ ናብ ቤት መቅደስ መፀ እዩ ስለዚ ሐዋርያ ቅዱስ ጳውሎስ ኣብ ሮሜ ምዕራፍ 8 እንታይ ኢሉ ኣሎ እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም ክብሪ ንዝኽሪ ስሙ ይኹን ብመንፈስ ከዓ ናብ ቤት መቅደስ መፀ ነቲ ኢየሱስ ሕፃን ወለዱ ከም ልማድ ሕጊ ክገብርሉ ምስ ኣተው ንሱ ድማ ኣብ ኢዱ ሓቆፎ ንኣምላኽ እውን ኣመስገነ እዩ ክብሪ ንዝኽሪ ስሙ ይኹን ጎይታናን መድሓኒትናን ኢየሱስ ክርስቶስ ከም ሕፃን ኣብ ብዙሕ ተገሊጹ እኳ እንተኾነ ንጎይታ ኢየሱስ ክርስቶስ ሓቂፍዎ ትብል ተጻሒፍሉ ዘሎ ስምዖን ጥራይ እዩ ንሱ ድማ ኣብ ኢዱ ሓቆፎ ንኣምላኽ እውን ኣመስገነ እሞ ወጎይታይ ከም ሕፃን ኣብ ኢዱ ሓቂፍዎ እናሃለወ ከም ስግ ወልደ እግዚአብሔር ከም ፈጣሪ ሰማያት ወምድሪ ከዓ ወጎይታይ ነቲ ንምብራህ ኣህዛብ ብርሃን ንህዝብኻ እስራኤል ክብረት ምእንቲ ክኸውን ኣብ ቅድሚ ኩሉ ህዝብኻ ዘዳለኻዮ ምድሓንካ ኣዒንተይ ካብ ረኣያ እንታይ ይርዩ ንምብራህ ኣህዛብ ብርሃን ንህዝብኻ እስራኤል ክብረት ምእንቲ ክኸውን እዩ እዚ ከዓ በይ ዘዳለኻዮ ኣብ ቅድሚ ኩሉ ህዝብኻ ዘዳለኻዮ እንታይ ምድሓን ክብሪ ንዝኽሪ ስሙ ይኹን ህዝበ እግዚአብሔር ብዙሓት ሊቃውንቲ ብዙሓት ጸሓፍቲ ክውለድ እዩ ክወርድ እዩ ከድሕን እዩ እናበሉ ትንቢት ዝቆፅሩ ትንቢት ዝነግሩ ትንቢት ዘበስሩ ብዙሓት መምህራን ነይሮም እዮም ብዓይኒ ስጋ ምንባብ ብዓይኒ ስጋ መርኣይ ግን ኣብ ኩሉ ዘብፅሕ ኣይኮነን ንምብራህ ኣህዛብ ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ብሰላም ኣፋንዎ ኣይኮነን ዝብል ዘሎ ስራሕ ኣምላኽ ስለ ዝበረሃሉ ንባርያኻ እንታይ ብሰላም ተፋንዎ ኢኻ ኣፋንዎ ኣይኮነን
ምክንያቱ እሱ ስራሕ ኣምላኽ እዩ ብሰላም ከም ዘፋንዎ እቲ ዝፅበዮ ዝነበረ ብዓይኑ ከም ዝረኣየ ኣመስጊኑ ንባርያኻ ብሰላም ተፋንዎ ኢኻ እዩ ንምብራህ ኣህዛብ ብርሃን ንህዝብኻ እስራኤል ክብረት ምእንቲ ኸውን ኣብ ቅድሚ ኩሉ ህዝብኻ ዘዳለኻዮ ምድሓንካ ኣብ ቅድሚ ኩሉ ህዝቢ እንድሕር ተዳልዩ ደኣ እንታይ ኮይኖም እዮም ኩሎም ዘይረኣይዎ እግዚኣብሔር ዘስተውዕሎ እምሮ ይሃበና ቅድስት ቤተ ክርስቲያን በዓለ ስምዖን ኢላ 8 የካቲት ከተብዕሎ ከላ ንሕና ከመይ ገርና ናይቲ በረኸት ከመይ ገርና ናይቲ ፀጋ ከመይ ገርና ናይቲ ምድሓን ከመይ ገርና ናይቲ ምስትውዓል ከመይ ገርና ናይቲ ዘይርአ ምርኣይ ክንለማመድ ካብኡ ክንመሃር ፀጋ ክንቅበል ምእንቲ እያ ሰሪዓቶ እዩ ኣዒንተይ ካብ ረኣያ እዩ ብዙሓት ነዚ ንስኻትኩም ትርእይዎ ዘለኹም ክርእዩ ደለዩ ግን ኣይረኣዩን ነዚ ንስኻትኩም ክትሰምዕዎ ዘለኹም ክሰምዑ ዝደለዩ ብዙሓት ነይሮም ኣይሰምዑን ንስኻትኩም ገና ዝሪኣ ኣዒንትኹም ዝሰምዓ ከዓ ኣእዛንኩም ብፁዓን እየን ሓደ ካብቶም ብፁዓን ኮይኑ ብፅድቂ ይመላለስ ስለ ዝነበረ ንኣምላኽ ይፈርሕ ስለ ዝነበረ ምፅንናዕ እስራኤል ከዓ ይፅበ ስለ ዝነበረ እግዚኣብሔር ከምዚ ኮይኑ ኣብ ቅድሚ ኩሉ ዘዳለኻዮ ምድሓንካ ዒንተይ ካብ ረኣያስ ሕጂ ንባርያኻ ብሰላም ተፋንዎ ኢኻ በለ ዮሴፍን ኣዲኡን ከዓ በቲ ብዛዕባኡ እተባህለ ተገረሙ የስተውዕልዎ ነይሮም ዮሴፍን ኣዲኡን ከዓ በቲ ብዛዕባኡ እተባህለ ተገረሙ ህዝቢ እግዚኣብሔር ምስትውዓል ሃበና ነስተውዕል ከምዚ ክብል ከሎ ስምዖን በጀካ ዮሴፍን ኣዴና ቅድስት ድንግል ማርያም ዝሰምዑ ኣይነበረን ኣብኡ ነይሮም እዮም ኣእዛን ስግኦም ተተኺሉ ነይሩ እዩ ኣእዛን ልቢ እንተዘይተኸፊቱ ግን ኣኮ ኣእዛን ስጋ እለት ኩላን ብኣፍኣ ኢሉ ያዕቆብ ዘስሩግ ኣብ ቅዳሴኡ ብዛዕባ ኣእዛን ክንዛረበካ ከለና ነቲ ብደገ ዘሎ ኣእዛን ኣይኮነን ኢሉ ድምፂ ኣምላኽ ዝሰምዕ ሰማያዊ ድምፂ ዝሰምዕ ክፉእ ካብ ፅቡቕ ኣለልዩ ዝሰምዕ ንእከይ ብዝብል ንሰናይ ከዓ ሕራይ ዝብል የእዛን ናይ መንፈስ ኢና ንብለካ ዘለና እዩ ዮሴፍን ኣዲኡን ከዓ ብዛዕባኡ ዝተባህለ ተገረሙ ሰሚዖም ተገረሙ ኣስተውዓሉ ከዓ ስምዖን ከዓ ባረኾም እዩ ናይ ዕድመ በዓል ፀጋ ምስ ነቢያት ነቢ ምስ ሃዋርያት ሃዋርያ ስለ ዝኾነ በቲ እግዚኣብሔር ዝሃቦ እንታይ ገበሮም ባረኾም እዩ እስመ ዘይልህቅ ይሁብ በረከተ እዩ ምክንያቱ እቲ ዓብይ እንታይ ይገብር እዩ በረኸት ባርኾት ይህብ እዩ ነዲኡ ማርያም ድማ እንሆ እዝን ብዙሓት ኣብ እስራኤል ንምደቐምን ንምትንስኦምን ንትእምርቲ ምፅራር ንቡር እዩ ንኣምላኽ ዝተገብረሉ ነገር ምሰመስገነ ኣምላኽ ኣብ ልዕሊኡ እንታይ ከም ዝገብር ምሰመስገነ ኣዒንተይ ካብ ረኣያ እቲ ንኣህዛብ ብርሃን ንህዝብኻ እስራኤል ከዓ ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ኣዒንተይ ካብ ረኣያስ ሕጂ ንባርያኻ ብሰላም ተፋንዎ ኢኻ ምስ በለ እንታይ ገበረ ብድሕሪኡ ባረኾም ኢሉ ናብ ኣዴና ቅድስቲ ድንግል ማርያም ምልስ ኢሉ ከዓ ነዲኡ ማርያም ኢሉ ምክንያቱ ንፁር ዝኾነ ዮሴፍን ኣዴና ቅድስቲ ድንግል ማርያም ይሰምዕዎ ነይሮም ተገሪሞም እንተኢልና እቲ መልእኽቲ ግን ነዴና ቅድስቲ ድንግል ማርያም እንታይ ኢልዋ ንብዙሓት ኣብ እስራኤል ንምዳቆምን ንምትንሳኦምን ነቲ ምእርቲ ምፅራር እውን ንቡር እዩ መድሓኒ እዩ ተበጃዊ እዩ ስለ ዝተባህለ ኩሎም ሰብ ከቕበልዎ እዮም ኩሎም ሰብ ክረብሑሉ እዮም ማለት ኣይኮነን ንብዙሓት ካብ እስራኤል እዩ ንምዳቆምን ንምትንሳኦምን ነቲ እምርቲ ምፅራር እውን ንቡር እዩ ስለ ቃላቱ እግዚኣብሔር ዝተመስገነ ይኹን ከመይ እዩ ዝምፅራር እዚ ኣብ ብሉይ ኪዳን ተፃሒፉ ሃዋርያ ቅዱስ ጴጥሮስ ከነፅር ከሎ ኣብ ቀዳማይ መልእኽቱ ምዕራፍ 2 ቁፅሪ 6 ክሳብ 8 ስለዚ ከዓ እንሆ ኣብ ጽዮን ሕሩይን ክቡርን እብኒ መዓዝ ዝነብር ኣለኹ ብኡ ዝኣምን ከዓ ኣይክሓፍርን እዩ ዝብል ኣብቲ ፅሑፍ ኣሎ ኢሉ ስለዚ ንዓኻትኩም እተኣምኑ ክቡር ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ
نرس رأس مأذن كونه ابن معنقفن كوح منساتاتنيو بزي مئزازهم بتقال تعنقفو نزخا مدوبات نبور نمداقومن نمتنسومن نتوم زئززو نتوم زملخو نتوم بحق زسعبو انتايو حري امني بسبب زتنعقه اب قدم እግዚአብሔር ግና ክቡር ዝኾነ እምኒ እዩ ስለዚ ኸኣዩ ዝሕፃን እዚ ንህዝቡ ካብ ሓጢኣቶም ከድሕኖም እዩ ስለዝተባህለ ኩሉ ሰብ ነዚ ምድሓን ዝጥቀመሉ ዘይኮነስ ንብዙሓት ካልኦት ከዓ እንታይ ንምዳቆም ምክንያት ንምፅራሮም ምክንያት ክኸውን እዩ ምክንያቱ እምኒ መዕንቀፍን ከውሒ ምንስታትን ድማ ኢሉ ብዘይ ምእዛዞም በቲ ቃሊዕ ዕንቆፉ ነዚ ድማ ምድባት ነበሩ ስለዚ ከዓ ጎይታ ኢየሱስ ክርስቶስ እብን ዘወድቀ ድቤሃ ይትቀጠቀጥ ወዘሂ ወድቀት ድቤሁ ትቀጠቅጦ እዩ ኣብቲ እምኒ ዝወደቀ ይስበር እቲ እምኒ ዝወደቆ ከዓ ይጭፍለቅ እዩ እንታይ ነቶም ዝኣምኑ ግን እንታይ ኢሉ ሕሩይ እምኒ እዩ እንሆ ኣብ ጽዮን ሕሩይን ክቡርን እምኒ ማእዝን ኣንብር ኣለኹ ብኡ ዝኣምን ከዓ ኣይከሓፍርን እዩ ስለዚ ከዓ እዩ ንምትንስኦም እዩ ነቶም ዝቕበልዎ ነቶም ዝእዘዝዎ ንምትንስኦም ነቶም ዝፃረርዎ ከዓ ብስጋን ብነፍስን ብምድርን ብሰማይን ንምጥፍኦም እዩ ስለዚ ህዝቢ እግዚአብሔር ብሓቂ ክንስዕቦ ብሓቂ ክንቅበሎ ምእንቲ ምስቶም ንምትንስኦም ዝተባህለ ንትንሳኤና ክኸውን ዝዕለት እዚ ናይ እግዚአብሔር ቅዱስ ፈቃድ ይኹነልና ንዓኸ ድማ እቲ ነዴና ቅድስት ድንግል ማርያም በዚ ዕለት ዝተዋህበ ሓሳብ ልቢ ብዙሓት ምእንቲ ክግሃድ እንታይ እዩ ሓሳብ ልቢ ብዙሓት ስምዖን ነዴና ቅድስት ድንግል ማርያም ክብላ ከሎ እቲ ምክንያት ኣቀዲምዎ ኣሎ ካብቲ መከራ ካብቲ ጾር እቲ ምክንያት ኣቀዲምዎ ኣሎ እንታይ እሱ ከዓ ሓሳብ ልቢ ብዙሓት ምእንቲ ክግሃድ ካብቲ ናይ መጀመርያ ዝተዋህበ ናይ ተስፋ ድሕነት ትንቢት ዘፍጥረት ምዕራፍ 3 ቁፅሪ 15 ዘርእታ ሰበይቲ ርእሲ ተመን ክጭፍልቕ እዩ ዝብል ተስፋ ጀሚሩ ተበጃዊ ክመጽ እዩ አንሰ ኃይለከ ወነአድህነነ አምላከ አያላን ሚጠነ ካብ ሰማያ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ተሰቂሉ ተበጁ ከድሕነና እዩ ዝብል ተስፋ ናይቶም ንዕኡ ዝፅበዩ ነይሩ እዩ ሓሳብ ልቢ ብዙሓት ምእንቲ ክግሃድ ክግለጽ ኢሉ መዓልቲ ምድሓን በፂሑ መዓልቲ ልደት በፂሑ መዓልቲ ስቕለት በፂሑ መዓልቲ ሓርነት በፂሑ ነብሳት ካብ ሲኦል ናብ ገነት ካብ ሞት ናብ ህይወት ካብ ባርነት ናብ ሓርነት ካብ ጸልማት ናብ ብርሃን ዝሰጋገረሉ ሓሳብ ልቢ ብዙሓት ምእንቲ ክግለጽ እዩ ሐዋርያ ቅዱስ ጳውሎስ ኣብ ሮሚ መልእኽቱ ጥቕልል ኣቢሉ ነቲ ነቢያት ዝጽበይዎ ዝነበሩ ተስፋ ክገልጽ ከሎ ሮሚ 11:26-27 ከምቲ ጽሑፍ ተበጃዊ ካብ ጽዮን ክመጽ እዩ ካብ ያዕቆብ ከዓ ረሲእነት ከርሕቕ እዩ ሓጢኣቶም ምሰረሓቕኩ ኪዳነይ ምኣታቶም እዚ ክኸውን እዩ ዝበሎ ብዘሎ እስራኤል ክድሕን እዩ ሓጢኣቶም ምሰረሓቕኩ ኪዳነይ ምሳታቶም መጻሕፍትና ብሉይ ኪዳን ሓዲስ ኪዳን ይዝበሃል ስለዚ እቲ ኣብ ብሉይ ኪዳን ዝተዋህበ ኪዳን ኣብ ሓዲስ ኪዳን ስለ ዝተፈጸመ ተበጃዊ ካብ ጽዮን ክመጽ እዩ ካብ ያዕቆብ ከዓ ረሲእነት ከርሕቕ እዩ ሓጢኣቶም ምሰረሓቕኩ ኪዳነይ ምሳኣቶም እዚ ክኸውን እዩ ዝበሎ ብዘሎ እስራኤል ክድሕን ተበጃዊ ካብ ጽዮን ክመጽ እዩ ካብ ያዕቆብ ከዓ ረሲሕነት ከርሕቕ እዩ ሓጢኣቶም ከዓ ከርሕቕ እየ ሽዳን ከዓ ምሳኣታቶም ከኣትየ እዩ ስለዚ እዚ ሓሳብ እዚ ምእንቲ ክግለጽ ግን ኢሉ ሓደ ነገር ኢልዋ ናብ ነፍስኺ ሰይፊ ከኣቱ ከቢድ ዝኾነ መርድእ እዩ ጎይታናን መድሓኒትናን ኢየሱስ ክርስቶስ ወዲ 40 መዓልቲ ኣብ ቤተ መቅደስ ወዲ 40 መዓልቲ ከሎ ኣብ ቤተ መቅደስ ብስምዖን ዝተዋህበቶ መርድእ እዩ ድሕሪ 33 ዓመት ዝኸውን ሞቱ ስምዖን ግን ኣብ 40 መዓልቱ ኣርዲእዋ እዩ
ስለምንታይ ኣብዚ ግዜ ዝነጊርዋ ስለምንታይ ቅድሚኡ ዘይነገራ ስለምንታይ ድሕሪኡ ዘይነገራ ትንቢት ቦታ ኣለዎ ትንቢት ግዜ ኣለዎ ትንቢት ዋና ኣለዎ ስለዚ ናብ ነፍስኺ ሰይፊ ከኣቲ እዩ እዚ ሰይፊ እዚ ኣብ ኣዴና ቅድስት ድንግል ማርያም ካብቲ ዝተሓርየቶ ማለት ካብቲ ንቤተ መቅደስ ዝተዋህበቶ ዝኣተወቶ ጓል 3 ዓመት ኮላ ጀሚራ ክሳብ ግዜ ዕረፍታ ዝተቀበለቶ ሓሳረ መከራ ስደትን ቁርን ናሳሒታን ሓዘንን ዘመልክት እዩ እዚ ሰይፊ እዚ ኣብ ልዕሊ ቅድስት ቤተ ክርስቲያን ብደገን ብውሽጥን ብህዝብን ብኣህዛብን ብኣመንትን በገልገልትን ብመራሕትን ዝወርድ ኩሉ ሓሳረ መከራ የመልክት እዩ እዚ ሰይፊ እዚ ዝኾነ ክርስቲያን ምእንቲ እምነቱ ምእንቲ ሓቂ ምእንቲ ቅድስና ምእንቲ ዘለኣለማዊ ህይወት ፈትዩ ደስ እናበሎ ዝቕበሎ ስደትን ፀርፍን ንዕቐትን መከራን ሓሳረ መከራን ዘመልክት እዩ ክሳብ ዝሰዓት እዚ ከዓ እቶም ናይ እግዚኣብሔር ሰባት ነዚ እናጠመቱ ኣብ ኩሉ ጉዕዞኦም ብሓጎስ እናበርሁ ክሓልፉ ዕለትን ግዜን ይምህረና ኣሎ ዘስተውዕሎ እምሮ ከዓ ይሃበና እግዚኣብሔር حواري قدس باولوس نا فيليبيسيوس عبد صحفلنا ملختو تقص حدا معرف حدا قصري 29 اتا اباي زرأخمو حجون اباي تسمعوا زلخم قدلي كوم ازبلنا بصحكم سالا كريستوس نئنتو مكرا دما خصقبن بر بؤو ختامنو طرا يكونن صقا تواهيبكم زل حسابات لب بزحات من انتخجهاد ناب نفسخ سيفي كأتي إذا مسمعت أدينا قدس دنجل مريم تاي بلد سلامنتاي نعي كمزي سلامنتاي نعي زمكرا زي سدات زي زقوه زي زدرع زي بلتن انتاي بلتي زبلا مريم قنا نخلو أبلبا توهللو نبرتي مريم السزنتا كله تأقبو وتوديو استلباي نمنتاي حساب لب بزحات من انتخجهاد اتم كلهم صبي وزلو تسفاخ في السمت خوينو ويتا اس كريستوس بزمسك الزغ حلفي بزمسك الزغ حلف تخوين خا كم ولاديت اذا حزن زي اذا سيف زي بوشتي بنفسي كاتي سلازي حزب اغزابير لومي زحقوز مثلنا نسمع كلنا كنزلل حماق زخونه نسمع كلنا خا كنحزن كناس قرقر كنمارر زي كونس كمتي ايقبا معراف حمشتي لو زلو زتحقوس يزمر زصببه خا يصلي زحممه خا ناب بيت املاح يمصا ناب بيت እግዚአብሔር يمصا ناب قساوست እግዚአብሔር يمصا سلازي اتا اباي زرأخمو حجون اباي تسمعوا زلهم قدلي حواري قدس باولوس نزم الاختزي ابيت ما اسرت خويني يصحيفو مقاوحي يذكر مقاوحي يذكروا نابليوخا صحيفو اتا اباي زرأخمو حجون اباي تسمعوا زلهم قدلي باكالي مهروم نيرو مخنيات انت يزبلهم زلو اباي زرأخمو حجي أبيت ما أسرت خمي يحلفو خمزلو ببركتك أباي تسمعوا زلهم كم أزبله النبي صحكم سالا كريستوس من أنتو مكرا دما ختصقبن بر بؤخت أمن ترايكم كمن صقات واهيبكم زلو كبر نزخر سميخون سلازي اتي نلب نام نفسخ سيفخ أتي إزبلو أبدينا قدس دنجل مريم زبصحه سدتن مكران حزنن وهن كمون قبل على قدس بيت خريستيان بأحزابن بحزبن بأمنتن بأجلجلتن بسبب سلطان زورد كل وادر عبزبنات كله نزل سيف زي ملكتي كمون بقلنا ناي كريستوس بمخانا حق بمسكارنا دون تدايلنا
بزعبا زمص كل مكرخا نزي يملكتي سلق على እግዚአብሔር ዝተመስገነ ይኹን ናይ ሃና ጓልፋኒኤል እግዚአብሔር ኣብ ዝፈቀዶ መዓልቲ ብዛዕባ ከነስተንትን እግዚአብሔር ይደግፈና ሎሚ ግን መዓልቱ ስለ ዝኾነ ሃና ጓልፋኒኤል ኣብ ዝዕለት ዝበለቶ ሓንቲ ቃል ነይራ ኢሉ ነቶም ምድሓን ኢየሩሳሌም ዝጽበዩ ኩሎም ከዓ ብዛዕብኡ ተዛረበቶም 84 ዓመት ኣብ ቤተ መቅደስ ለይትን መዓልትን ክትቀመጥ ኮላ እዚ ኢላ ጸልያት ተባሂሉ ኣይተዛረበላን ሕጂ እውን እንታይ ኢላ ከም ተዛረበቶም ወንጌላዊ ሉቃስ ኣይጠቐሰን እንታይ ኢሉ ዘሎ ነቶም ምድሓን ኢየሩሳሌም ዝጽበዩ ኩሎም ከዓ ብዛዕብኡ እንታይ ኮነት ተዛረበቶም ንሳ ن84 ዓመት ዝዕድሚኣ መበለት እያ ቅሬታ ንሳ 84 ዝዕድሚኣ መበለት እያ ካብ ቤት መቅደስ ከይወፀት ብጾምን ጸሎትን ለይትን መዓልትን ንኣምላኽ ተገልግል ነበረት ንሳ ከዓ ናኡ መጽያ ንኣምላኽ ኣመስገነቶ ካልኦት ክርእይዎ ከለዉ ከምቶም በርባዓ መዓልቲ ናይ ሕጊ ኦሪት ክፍጽሙ ዝመፁ ህፃናት ማዕሪኡ ተሓቂፉ ኣብ ሰብዮም ዝርእይዎ ዘለዉ ኢሉ ስምዖን ዝርእዮ ዘሎ ሃና ጓልፋኒኤል ትርእዮ ዘላ ግን ንሳውን ሽዑ ናኡ መጽያ እንታይ ገበረት ንኣምላኽ ኣመስገነቶ ናይዚ መዓልቲ እዚ ናይ በረኸት ተኻፋልቲ ናይዚ ህፃን እዚ ተኻፋሊት ናይዚ በረኸት እዚ ተኻፋሊት ስለ ዝገበርካኒ ኢላ ስለቲ ኩሉ ነገር ስለቲ ኩሉ ምድሓን እንታይ ገበረት ንኣምላኽ ኣመስገነቶ ነቶም ምድሓን ኢየሩሳሌም ዝጽበዩ ኩሎም ከዓ ብዛዕብኡ ተዛረበቶም እግዚአብሔር ዘስተውዕሎ እምሮ ይሃበና እሳ ክትዛረብ ኮላ ኣብ ቤት መቅደስ ዓው ኢላ ትዛረቦ ማለት እቶም ዝሰምዕዎን ዝርድእዎን ግን መን እዮም እቶም ምድሓን ኢየሩሳሌም ዝጽበዩ ጥራሕ እዮም ኢሉ ስምዖንን ሃና ጓልፋኒኤልን ኣብ ምንታይ ተራኺቦም ኣለዉ ኣብታ ምድሓን ትብል ነጥቢ ማለት ስለዚ ቅዱሳን ኣቦታት ቤተ ክርስቲያን ክገልጽዎ ከለዉ እተን ቀንዲ ዕዮ ቤተ ክርስቲያን ስብከትን ትምህርትን እዮም ኢሎም እቲ መወዳእታ ዓላማ ናይ ክርስትና ከዓ ድሕነት ማለት ዘለኣለማዊ ህይወት ስምዖን እንታይ ኢሉ ነይሩ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ንባርያኻ ብሰላም ተፋንዎ ኢኻ ሃና ጓልፋኒኤል ከዓ ነቶም ምድሓን ኢየሩሳሌም ዝጽበዩ ምክንያቱ ኣብ ትንቢት ኢሳያስ ምዕራፍ 26 ቁጽሪ 16 ወእግዚአብሔር ኢሉ ወእግዚአብሔር ኣብ ምንታይ ከም ጽበዮ ከም ዘለና ኣብ ምንታይ ከም ንጽበዮ ክገልጽ ከሎ ወእግዚአብሔር ኣብ መገዲ ፍርድኻ ተጸበናካ ስምካን ዝኽርኻን ከዓ ናፍቆት ነብስና ኢሉ ስለዚ ብዛዕባቶም ዝጽበይዎ ክገልጽ ከሎ ምጽባይን ተስፋ ምጽባይን ክገልጽ ከሎ መንፈስ ቅዱስ በኣፍ ኢሳያስ ኣብ ምዕራፍ 4 ካብ 28 ጀሚሩ ንስኻ ንድኹም ሓይሊ ትህብ ንስኑፍ ከዓ ብርትዐት ውስኽ ዓጉባ ዝደኽሙን ይሕለሉን ኣባጽሒ ከዓ ሰንከልከል ኢሎም ይወድቁ እቶም ንዓኻ ዝጽበዩኻ ግና ሓይሎም ይሕደስ ከም ንስሪ በኣኽናፍ ይድይቡ ይኸድሞ ኣይደኽሙን ይጎይሞ ኣይሕለሉን እቶም ንዓኻ ዝጽበዩ ግና ሓይሎም ይሕደስ ስለዚ ነቶም ምድሓን ኢየሩሳሌም ዝጽበዩ ዝነበሩ ኣዒንቶም ተኸፊትሎም ነቲ ምስጢር ክርድእዎ ከስተውዕልዎ ዝደልዩ ነዚ ምድሓን ነብሶም ምድሓን ህዝቢ ኣምላኽ ዝጽበዩ ዝነበሩ ተበጃውነት ወዲ ኣምላኽ ዝጽበዩ ዝነበሩ እዚኣቶም ብሓቂ ዝጽበዩ ዝነበሩ እዚኣቶም ጥራዮም ነቲ መልእኽቲ ሰሚዖሞ ማለት ስለዚ ሎሚ ንመልእኽቲ እግዚአብሔር ከመይ ገርና ንሰምዖ መሰረቱ ከመይ ገርና ንጽበዮ ኣለና እዩ ኣብ ትንቢት ኢሳያስ 64 ቁጽሪ 4
نتوم نعخاز صبيو كم تنسخات تقبرلهم كم تسخاز قبر كالهم زقبر كالا أملاخ كابتنتي أيت سمعن أبأزان ونايت زنين عيني أي رأيتون إلو نإجزابير مصباي كم تإجزابير زدلي هونكا مصباي أبت إجزابير زدلي هونكا بوتا مصباي كساب كندي برختن سجان كم زلوا إيو جليس النازل نتوم مدحان يروساليم صبي كلهم كا بزعبو نجرتهم اتمدحان زيو أبوتاتكم نبيات صبي وزلوا زيو اتزاد تاسبيتي رأس ثمن كشفلق يستبهله زيو اتخاب دنجل زولد زيو ات امنيك يرسب كيف انقلو كابل علي مسيو نت مسلتات زدعمو خو نبي دانيال زرأيو امن زيو سلازنو عدلنياتاتهم مدحان كوين لكم ميلاتهم زابير زستوعلو امريها بنا ابز معالتزي نسمعونن نهانان غالفاني اولن سمعوا ناملاح كبر ذهبه كم زنبره وانجيلاوي ايتقسم سلازخ اي غويتانا يس كريستوس اسمه بزهان صوعان وهدات ان هرياني صوعات بزحات يوم حريات جن وحدات يومي بزحات كأتونا دليس أيكون اللمنمو بتاع سبب أفدقة نمتهاو تقادولي ويتا سماين مدرن كم حسان ودر بقى معالت بيت مقدس كأتخلو بزحات لك أونتي بزحات مرحة هايمانوت آمينون كمسكرو لي إخات صبت تاريخ جنكم أيكونن تاريخ أنبيبنا نحق أنيا تاريخ كان سعبنبر تاريخ كان لوت كان هنا سراح أيكونن كل لوت وناين خلنا مخنياتو تاريخ كل لوت فتينهم تلويتهم حليفهم منبر تاريخ زلوت فطور يلني مخنياتو اتهم زلعلو مرحتنا امنتات قويتا مستنسئة اتهم كحلو زقمتهم عصبات بخمز ما تنسيق مسبلوهم عبكند زنسحو نتحق أنيا تاريخ زينات نساء المقيار أبيت مقدس زنبرة بمسوات زرخبوا بعشر زرخبوا جنزب إيبهم تسريقهم بر أي تنساء بولو إلامين لو مخن إحنا نتاين بل قويتا إس كريستوس بزعلات زي شومنت يكاتيت كاب عسران شعاتن تحساس ساب شومنت لك 4 معالتي بزعلات زي نابيت مقدس كأتو خلو بجكا سمعونن هانا غالفانيلن بزعبو زعمنن زمسكنن زمسكرن يلبوني اتزاقرم كأ كندزي مسكرنت ناتوهبه بسمعون كونه بهانا غالفانيل نزي دمص زي سميعهم ازي مسغانا زهابو زبل ولا حنتي ايتصحفن ازي تاريخ يزب اغزابير ازي تاريخي نعنان ملبم خوننا كم تحواريا باولوس اب رومي 15 قصر 4 الوزلو وكل ذات صحفه لتكساص زي انا تصحفه كما بتوكل مصاحفت وبتاجست نركب تسفانه قدسات صحفات بموكاسن تعجستي بمقبارن دحنات من انت خنركب اتخلو استصحفه نتمهرتنا ايو تصحفي لو مخنحنا ابيت እግዚአብሔር بزنبب قال እግዚአብሔር ابيت እግዚአብሔር بزوهاب አገልግሎት ابيت እግዚአብሔር بزوهاب مسكرነት ابيت እግዚአብሔር بزግበር አደራዕ ابيت እግዚአብሔር بزግበር ነውሪ ከመይ ንርድኦ ከመይ ነስተውዕሎ ከመይከ ንስዕቦይ እግዚአብሔር ዘስተውዕሎ እምሮ ይሃበና نتوم مدحان يروساليم زصبي كلهم كا بزعبو تزاربتهم هاي خي حلفكم عدلنيا تاتيهم از حصان زي تتبجاوي اذا ابي تارا ارغيت شماغله تقليلو بچرق تري وزلهم نسيوتي ببرهان ابصرها اريام اب سمايا سمايات زغوانا صف بدم نايز حصان زي عالم كدحنيلا كنجر زي قال قالات نغيراتهم سلازي
لمون نعنا يزمرك لمون بتخرستيان كام مسكارن كام مسباخن كام مهارن عدو علا أيتفلتن كما يقرنا مخنياتو سبدا أيغلبن ينبر እግዚአብሔር ሲ كل يزارب እግዚአብሔር ሲ كل شيء عزارب سبقنا أيغلبني أعينتي كابرا آياي انتي كابرا آيا أعينتي كابرا آيا نأحزاب برهان نهزبخا إسرائيل كأكبرت كخون أبقر مخلو زدا لخايو مدحان كاب عينتي كابرا آياي لومي مدحان نفساتنا بخمين رئيو حزبك زابير لومي مدحان جزاء رئيسنا لومي مدحان أقلقلتنا لومي مدحان دك بيت خريستيان لومي اتوم بزحات نسناي من يريئنا يبلو زبلو بزحات سناي كريو سناي كسامعو بسناي كمرحو زدليو سبات زدليو مؤمنان زدليا مؤمنان لومي تحدرنا هنا انتاي يمثل እግዚአብሔር ዘስተውዕል ኡምሮ ይሃበና ስለዚህ በዓል ቅድስት ቤተ ክርስቲያን ሾሞንተ የካቲት በዓለ ስምዖን ኢላ ክትሰርዖ ከላ ታሪክ ጥራይ ተሪኽና ክንሓልፎ ኣይኮነን ኣብ ኣሰር ስምዖንን ኣብ ኣሰር ሃና ጓልፋኒኤልን ኣለና ዶ የለናኒ ትሕቶይ ከምቲ ስምዖን ዝረአዮ ከምቲ ስምዖን ዘመስገኖ ከምቲ ስምዖን ዝመስከሮ ملأختو مرير ملأختو كان تخنا لكع كم تستبهلو نقدس دنجل ماريام أبسح اللايل حساب لب بزحات من انتخجهاد ننفسخي نفسخي سيفخ أتيل مريري جن أبسحيو تبهلوها أبسحي وي أدينا قدس دنجل ماريام كا بتك زابير ذهبات أجا ماريام جنا نخلو أبلبه توهللون تعقرون نبرتي كبر نزخر سميخون حزب እግዚአብሔር ሎሚ እንታይ ሰቢኽና እንታይ ተሰቢኽና እንታይ ሰሚዕና እንታይ ያስሚዕና እንታይ አገልግልና በከመይ ተገልግልና ዘይኮነስ ሎሚ ከምቲ ስምዖን ዝረአዮ ከምቲ ሃና ጓልፋኒኤል ዝረአዮቶ እመዝ መስከረቶ ከዓ ነቶም ምድሓን ኢየሩሳሌም ዝጽበዩ ኩሎም ከዓ ብዛዕባ ሎሚ እንታይ ንጽበ ንሕና لومي مدحان نفسنا دون نصبه وي لومي كبرتن سلطانن ገንዘብን نصبه لومي انتاي نصبه نحنا لومي مدحان دون نصبه نحنا لومي شارع نصبه لومي مدراو دون نصبه ولا سماوي لومي حق دون نصبه ولا حسود لومي قنعنا دون نصبه ولا خفاء لومي نحنا انتاي نصبه انتاي نصبه لنا سمعون عبنا قريو نأحزاب برهان نهزبخا إسرائيل كأكبرت كخون أبقى مخلو إسرائيل زدالخايو مدحانا عندي كبر آياي سلازخا أقدس بيت خريستيان هبن إجزيو أنت آيمرو وترى شاكا يرآيا وأعزان النهيك على زباهتي تكيسما كل معلتي وأملاخ نعاهات رايز رئا أعنتي نعاهات رايز سمعه أذان هبنا نابلت نقول لها وكيلا التسلي لومي قويتانا إسكريسوس كم تارا حسان أبجرك تتقليلو أب إرسمون استحق فرلو معالتي نخمزز مسألة قويتا نخمزز مسألة تبجاوي نخمزز مسألة مدحاني فتصم ببهري ود أملاخ فتصم سب فتصم أملاخ زخونا قويتا أبربع معالتنا بيت مقدس زاءت ولو معالتي أقدس بيت خريستيان تبع الزلة لومي سمعون زرا أيو مسكرنت يا بيت خريستيان تستنتن زلة لومي نمنتاي علامة ناب قدس دنجل ماريام ناب بيت خريستيان ناب كلهم أمنتي حسار مكرا سدتن موتن ماسرتن سلمنتاي كم زورد نابي كم زبد صحيو لومي سمعون نجيرناي سلقالات እግዚአብሔር ተመስገነ ይሁን لومي مدحان نفساتنا خنرئي لومي اتقند نرئو صباح ابقر ما املاح سغاي كاب نفسي تفليو نفسي نس كاب سغا تفليو ابقر ما እግዚአብሔር مسقربت ابي صنحكا انتاي غيركا
ኣይትየ ነበርከ ምን ተገበርከ እንታይ ገርኩም ኣበይ ጸኒሕኩም ዝብል ሕቶ ክመጽእ እዩ እዚ ሕቶ እዚ ንምምላስ ሎሚ ከም ፍቓድ እግዚኣብሔር ሎሚ ምድሓን ነብሳና ክንጽበ ሎሚ ብዛዕባ ምድሓን ነብሳና ክንጽዕት ሎሚ ብዛዕባ ድሕነት ነብስና ክንተግህ ሎሚ ድሕነት ነብስና ከነረጋግጽ ሎሚ ድሕነት ህዝብና ከነረጋግጽ ሎሚ ድሕነት ምእመናና ከነረጋግጽ ሎሚ ቅድስቲ ቤተ ክርስቲያንና ኣብ ጉዕዞ ምድሓን ምህላዋ ከነረጋግጽ እግዚኣብሔር ዘስተውዕል እምሮ ይሃበና ጸኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም እቲ ኣብ ስምዖን ናይ ኣምላኽ ሰብን ኣብ ኣዴና ሃና ጓል ፋኒኤልን ዝወረደ ጸጋን በረኸትን ምስትውዓልን ራእይን ሎሚ ከዓ እግዚኣብሔር ብምሕረቱ ኣባይን ኣባኹምን ዕፅፍን ድርብን ገይሩ ከውርዶ ቅዱስ ፈቓዱ ይኹነልና እቲ ብስምዖንን በዴና ሃናን ዝተባህለ ሰሚዕና ንኣምላኽ ከነመስግን በቲ መምርሒ ሰሚዕና ከዓ ከነተግብሮ ናይ እግዚኣብሔር ቅዱስ ፈቓድ ይኹነልና ደጊመ ርሑስ ኣውደ ዓመት ንኹላህና ስለ ቃላቱ እግዚኣብሔር ዝተመስገነ ይኹን ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ጸግኡን በረኸቱን የብዝሓልኩም ጸጋ ጎይታናን መድሓኒናን ኢየሱስ ክርስቶስን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይና ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን